እሺ እንጸልይ እስኪ አምላክ ክዛረቦ ዝደልይ ይዛረብ በሐቂ ሳምታይምስ ቃል አምላክ ክመጽእ ከሎ ቃል አምላክ ዝረብ ከሎ እዚያስ ንዓያ ክንብል ጽቡቕ እዩ እዚያስ ንዓያ ትምልከተኒ አምላክ ኣነ ድማ ከም ቃልካ ክኸውን ክትብሎ አምላክ ይደሊ ምክንያቱ ቃል አምላክ ንዓያ ትመጽእ ብፍላይ ድማ ንዓይ ሕጂ ቃል አምላክ ንዓይ እዩ አምላክ ተዛረበና በልዎ አምላክ ድማ ክዛረበና እዩ እቲ ዝደልዮ ክገብር እዩ ማለት እዩ እግዚአብሔር ሆይ የመስግነካ ኣለኹ ኣብ ልዕሊ ኩሉ ንስኻ ጻድቕ ስለ ዝኾንካ ክብሪ ህበካ ሕጂ እውን ብቃልካ ብጸሎት ብመዝሙር ተዛሪብካና ኢኻ ሞ ሕጂ እውን ብቃልካ ክትዛረበና ንጽሊ ብነገር ኩሉ ስምካ ይኽበር ብሽም የሱስ ኣሜን እግዚአብሔር ይባረክ አምላክ እሞኒ አምላክ ጻድቕ እዩ ሎም መዓልቲ ምሳኹም ክሪያ ዝደሊ ኣብ ማቴዎስ 6 ጥቕሲ 24 ክሪያ እየ ማለት እየ ግን ቀዲኡ ከንብባየ ኣብ ቁጥሪ 21 ማቴዎስ 6 ካብ 19 ከንብባ መኽፍትን ብድሕሪኡ ኣብታ ዝደለኽዋ ኸይደ 19 መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ ስለዚ ብልአ ኣብ ዘይበልዖ ነቐዝ ኣብ ዘይንቅዞ ሰረቕቲ ኺኢቶም ኣብ ዘይሰርቅዎ ኣብ ሰማይ ደኣ መዝገብኩም ግበሩ እምበር ብልአ ኣብ ዝበልዖ ነቐዝ ኣብ ዝነቕዞ ሰረቕቲ ኺኢቶም ኣብ ዝሰርቅዎ ኣብ ምድሪ ንዓኻትኩም መዝገብ ኣይትግበሩ ናይ ስጋ መብራህቲ ዓይኒ እያ ዓይንኻ ጥዒቲ እንተዳ ኾነት ብዘሎ ስጋኻ ብሩህ ይኸውን ዓይንኻ ሕምምቲ እንተኾነት ግና ብዘሎ ስጋኻ ጸልማት ይኸውን እምበኣርሲ እቲ ኣባኻ ዘሎ ብርሃን ካብ ጸልመተስ ጸልማቱ ክንደይ ዓብይ እዩ ንኽልተ ጎይቶት ክግዛእ ዝኽእል የልቦን ወይ ነቲ ሓደ ይጸልእ ነቲ ሓደ ኻ ይፈቱ ወይ ከዓ ነቲ ሓደ ተዓዚዙ ነቲ ሓደ ይናዕ ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ ካብ መብልእሲ ሂወት ዶ ኣይትበልጽን እያ ካብ ክዳን ስጋ ዶ ኣይበልጽን እዩ ስለዚ ንሂወትኩም ብትበልዖም ብትሰትይዎን ወይ ከዓ ንስጋኹም ብትኽደንዎ ኣይትጨነቑ እብለኩም ኣለኹ ንኣዕዋፍ ሰማይ ተመልከቱ ናይ ሰማይ ኣቦኹም ደኣ ይምገቦም እምበር ኣይዘራ ኣይዓዝዳ ኣብ ማዕከል እውን ኣይእክባየን ንስኻትኩም ግዳእ ካባታትን ብዙሕ ኣይትበልጹን ኢኹም ኢሉ ካባኻትኩም እንዳበለ ይኸይድ እግዚአብሔር ይባረክ ኣብታ ሓሳባተይ ከመጽእ እቲ ናይሎም መዓልቲ ኣርእስተይ ንኽልተ ጎይቶት ግዛእ ዝኽእል የልቦን ትብል ኣርእስቲ ሂበያ ዘለኹ እንታይ ይብላ ኣለኹ ንኽልተ ጎይቶት ክግዛእ ዝኽእል ሰብ የልቦን ምክንያቱ ኣብ 26 እንታይ ኢልዎ ኣብ 24 ንኽልተ ጎይቶት ክግዛእ ዝኽእል የልቦን 4 ነጥቢ ተወዲያ ቃል ኣምላኽ እዩ ብዛዕባ እዚ ክሓስብ ከለኹ ምናልባት ትርር እንተይላትና ንውሓጣ ንቆልዓ ምስሓ ሽሮቦ ተህወይኻሞ እቲ ሽሮቦ ዝበዝሕ ግዜ ናይ ቆልዓ ሽሮቦ መድሃኒት ሽኮር ዘለዎ እዩ እንታን ንዑ ዝምቾ ተገይሩ ስለ ዝስራሕ ንዓበይቲ ከዓ ትርር ዝበለ ወይ ከዓ ምፅፅ ዝበለ ሓደ ግዜ መድሃኒትካ ይኸውን እሞ መፂፅ ወይ ከዓ ኣዝዩ ዕረ ዝኾነ መድሃኒት ትበሊዕኻ ጥራይ ንሱ እንታይ ይኹነልካ ፈውሲ ይኹነልካ እቲ ተሪር ዝኾነ ነገር ንቆልዓ እንታይ ትገብሮ ነኻ ኣይትህቦነኻ ስለዚ እንታይ እዩ ትርር ተበለና ንውሓጦ እዚያ ንነብረላ ዘለና ምድሪ እዚያ ንነብረላ ዘላ ዓለም እቲ ካብቲ ሓደ ትናወፀሉ ዘላ ነገራት ብምንታይ እዩ ብፍቕሪ ገንዘብ እዩ ስለዚ ቃል ኣምላኽ እንታይ ኢሉ ንኽልተ ጎይቶት ክግዛእ ዝኽእል የልቦን ተወዲያ ኣነ ንስኻትኩም ፈቲና ጸሊና ተረዲና ኣይተረዳእና ኣሚንናዮ ኣይንእመኖ ካብቲዮም ክልተ ሓደ ጎይታ ኣለና ዝበዝሕ ግዜ ብፍላይ ድማ ኣብ ቤትና ኣብ ቸርች ወይ ድማ ንኣምላኽ ዝፈልጥ ሰብ ንክርስቶስ ተቐበለ ሰብ ካብቲ ንዛረቦ ቋንቋታትና ሓደ ካብቲ ቋንቋታትና እንታይ እዩ
ኢየሱስ ጎይታይ ዝብል ቃላት ዝበዝሕ ግዜ ኣብ ቤትናይ ናባናይ ዝውተርምሽ ኢየሱስ ጎይታይ ኢየሱስ ጎይታይ ንብል ኢና እቲ ጎይትነት ኢየሱስ ኣድሚቕና ንዛረቦ ሰባት ኣበይ እዩ ዘሎ ኣብ ቤት ኣምላኽ እዩ ዘሎ ስለዚ እንታይ ኢልዎ ንክልተ ጎይቶት ክግዛእ ዝኽእል ሰብ የልቦን ወይ ኢልዎ ንክዝግዛእ ዝኽእል የልቦን ወይ ነቲ ሓደ ፀሊኡ ንመን ይፀልእ ወይ ነቲ ሓደ ይፀልእ ነቲ ሓደኻ ይፈቱ ወይ ነቲ ሓደ ይዕዘዝ ወይ ካ ነቲ ሓደኻ እንታይ ይገብር ኢልዎ ይፈቱ ወይ ነቲ ሓደ ፀሊኡ ነቲ ሓደ ይፈቱ ወይ ከዓ ኢልዎ ነቲ ሓደ ተዓዚዙ ነቲ ሓደ ይንዕቆ ንኣምላኽን ንገንዘብን ክትግዝኡ እንታይ ይኮነልኩምኒ ኣይኮነልኩምን እዩ ተወዲያ ትሪዋ ዘለኹም ምድሪ ንሪያ ዘለና ምድሪ ካብቲ ዝዓበየ ሽግር ዘሎ ነገራት ብዛዕባ ሓደ ግዜ ሪናየና ንክርስቶስ ሰለስተ ፈተናታት ክመፅእ ከሎ ብዛዕባ ክብርታት ብዛዕባ ስልጣን ብዛዕባ እቲ ኩሉ ኣብ ምድሪ ዘሎ ክብርታት ምስ ረኣዮ ንዑ ክበካ እሞ ንዓይ ስገደለ ኢልዎ ሓቀይደ እዚኦም ሰለስተ ዓበይተን ፈተናታት ንሰብ ዘናውፆ ወይ ከዓ ነዛ ምድሪ ዘናውፃ ዘሎ ሓደ ነገር እዩ ፍቅሪ ገንዘብ ሱር ኩሉ እንታይ ኢልዎ ሓይጣት ኢልዎ ኣብ ቀዳማይ ጤሜጦስ 6:9-10 እንታይ ኢልዎ እቲ ፍቅሪ ገንዘብ ግን ሱር ኩሉ ክፋኣት እሞ ገሊኦም ሲንዑና ተመጣጠሩ ካብ እምነት እንታይ ገበሩ ዘንበሉ ወፁ ናብ ርእሶም ካብ ብዙ እንታይ ኣምፁ ስቃይ ኣምፁ ሕዋተይ ፈቲና ፀሊና ቃል ኣምላኽ እዩ ቃል ኣምላኽ ኣይልወጥን እዩ ብምንም ተኣምር ቃል ኣምላኽ ዝልወጥ ቃል ኣምላኽ የብሉን ስለዚ እንታይ ኢልዎ ንክልተ ጎይቶት ክትግዝኡ ኣይኮነልኩምን እዩ ተወዲያ ስለዚ ኣብ ምድሪ ጎይታ ዝብል ሓሳባት ክንሪኦ ፅቡቅ እዩ ጎይታ ዝብል ሓሳባት በትስተረዳእኒ ጎይታ ማለት መላኺ ማለት እዩ ኣነ ኢየሱስ ጎይታ እዩ ክንብል ከለና እንታይ ንብል ኣለና ኢየሱስ መላኺ ንብል ኣለና ጎይታ ዝብል ቃላት መላኺ ይኸውን መላኺ ገዛኢ ብኣካል ብስልጣን ወይ ከዓ ናብ ዝደልዮ ዝመርሓካ እዩ ጎይታ ትብሎ መላኺኻ ክኾን ኣለዎ ገዛኢኻ ክኾን ኣለዎ ኣዛዝኻ ክኾን ኣለዎ በዓል ሙሉእ ስልጣን እዩ ማለት እቲ ጎይታ ትብሎ ጎይታ ንብሎ በዓል ሙሉእ ስልጣን እዩ ስለዚ ጎይታ ዝኾነካ ነገራት ንሱ ኣብ ልዕሊኻ እንታይ ኣለዎ ማለት እዩ ሙሉእ ስልጣን ኣለዎ ማለት እዩ ስለዚ ከዓ እዩ ቃል ኣምላኽ ኣትሪሩ ድዛረቦ ዘሎ ነገራት እንተዳሃልዩ ንክልተ ጎይቶት ክትግዝኡ ኣይኮነልኩምን እዩ ተወዲያ ሕዋተይ ልበይ ልብኹምን ክንፍትሾ ኣምላኽ ይደልየና እዩ እዚኣ ትሪእዋ ዘለኹም ምድሪ ካብቲ ቀንዲ መናወፂ ዘለዎ ነገራት እንተዳሪኹማ ገንዘብን ጥራይ እዩ ብገንዘብ ዘይግበር ነገር የለን ሓሶ ዝኾነ ምስላ ነይሩ ኣብ ዓድና ማለት ዝዓበናዩ ገንዘብ እንተሊካስ ብሰማይ መንገድ ገንዘብ ተሊ ብሰማይ መንገድ ኣሎ ዝብል ቃላት ኣሎ ሓቀይደ ከምኡና መፂና ገንዘብ ተሊካስ ብሰማይ መንገድ ኣለ በሰማይ መንገድ የለን ብኣየር ክትከይደ ኢኻ እምበር ብሰማይ የለን ኣየር ተሳፊርካ ክትከይድ ትኽእል ኢኻ ገንዘብ ተሊካ ኣየር ክትከይድ ትኽእል ኢኻ ሰማይ ማለት እዩ ግን ገንዘብ እንተሊካስ ኣብ ሰማይ መገዲ የለን ምክንያቱ ገንዘብ ኣብ ሰማይ ርስቲ የብሉን ስለዚ ገንዘብ እንተሊካ ብሰማይ መገዲ ኣሎ እንዳተባሃልና ስለንመፅእ ገንዘብ ሱር ኩሉ ሓይጣት እዩ ኣብ መገዲ ሪኣነ ኣብ ዝመፃናዮ መገዲ ብፍላይ ስደትና ሓደ ስለ ዝኾነ ንገንዘብ ኢሎም እንታይ ገብሮ ሰብ ቀትሉ ንገንዘብ ኢሎም ብሂወት ዘሎ ሰብ ኩሊቱ የውፅዎ እንታይ እሱ ገንዘብ ዘፍቅር ሰብ እሱ ጨካን ሰብ እዩ ዝጨከኑ ሰባት ገንዘብ ዘፍቅሩ ሰባት እዮም ንገንዘብ ክብሉ ንስድሮም ክሓርዱ ንሕዋቶም ከጥፍኡ ይኽእል እዮም ፍቅሪ ገንዘብ ሱር ኩሉ እንታይ እዩ ሓይጣት እዩ
ገንዘብ ንዓይ ንዓኻትኩም ምስተወሃበ ንሱ ከገልግለና እምበር ከነገልግሎ እንተዳ ጀሚርና ከጥፋዓና ገንዘብ ንዓይ ንዓኻትኩም ምስተወሃበና ብዛዕባ ዘርእና ኣብዚ ተማሂርና ኣለና ገንዘብ ክትሕዙ ኣምላኽ ይደሊ ብሉፅ ናብራ ክትነብሩ ኣምላኽ ይደልየና እዩ ነገር ግና ካብ ኣምላኽ ኣብሊፅና ንገንዘብ እንተዳ ኣፍቂርና ጨከና ሰባት ኢና እቲ ጨከነ ሰብ ገንዘብ ዘፈቅር እዩ ስለዚ እንታይ ኢልዎ ንኽልተ ጎይቶት ዝግዛእ ዝኽእል ሰብ የልቦን እሞ ወይ ነቲ ሓደ ይጸልዩ ነቲ ሓደ ይፈቱ ሕጂ ንሪኦ ዘለና ግዜ ኣዝዩ ኣሰካፊ ግዜ እዩ ምናልባት ኣብ ገለገለ ትሪእዎ እሞ ኣነ ናይ ታሽሙ የብለይን ብዛዕቡት ግን ክንጸልየልካ ይብሎኻ እሞ ገንዘብካ ይሓቱኻ ጸሎት ብገንዘብ ኣብ ሚክያስ ተዛሪብዎ ገሊያቶም ኢልዎ ኣብ ሚክያስ 3:11 እንታይ ኢልዎ ሃላቁ ብማለጃ ይፈርዱ ካህናት ድማ ብዋጋ ይምህሩ ነቢያት ከዓ ብገንዘብ ይንበዩ ምስናይ ዝ ከዓ እግዚኣብሔርሲ ኣብ ማእከልና ይኮነንካ ይብሉ መዓት ኣይወርዶም ኢሉ ኣብ እግዚኣብሔርካ ይጽግዑ እንታይ ኢሎም ሃላቁ ብማለጃ ይፈርዱ ኢሎም ካህናት ከዓ ብዋጋ ይምህሩ ነቢያት ብገንዘብ ይንበዩ ገንዘብ እቲ ዝሓየለ ሓያል እዩ ገንዘብ ከዓ ጨካን እዩ ከምዛ ዝበልኩኹም ገንዘብ ንዓይና ኣኻትኩም ከገልግለና ጥራይ እምበር ከነገልግሎ እንተዳ ኬና ገንዘብ ቅድሜና እንተዳ ወፂኡ ከጥፋዕና እዩ ከዓበቱ ሓዙ ስርሆ ዓብይ ኮነን ሕቶ እዚ ኮነን ክሰርሑ ኣለኩም ነገር ግና እቲ ፍቅሪ ልብኹም ልበይ ልብኹም ሓሳበይ ሓሳብኩም ኣብ ፍቅሪ ኣምላኽ ህልዎ ኣምላኽ ይደልየና እዩ ስለዚ ኢልዎ ንኽልተ ጎይቶት ክግዛእ ዝኽእል ሰብ የልቦን ወይ ነቲ ሓደ ዝጸልእ ኢልዎ ንመን ይጸልእ ነቲ ሓደ ይጸልእ ነቲ ሓደ ከዓ እንታይ ይገብር ይፈቱ ንመን ትፈቱ ንመን ይፈቱ ኣምላኽን ይፈልጦ ማለት እዩ ስለዚ ከምዛ ዝበልኩኹም እዚያ ትሪእዋ ዘለኹም ምድሪ ኮፍ ኢልኩም ራእይዋ እሞ እቲ ሽግር ኣብ ምንታይ እዩ ዘሎ ኣብ ገንዘብ እዩ ሃብቲ ወይ ወርቂ ዘለዎ ዓዲ እንተደሓልያ ነታ ወርቂ ንክወስዱ ነታ ዓዲ እንታይ ክገብሩ ኣለዎ ትፍዎ ኣለዎ ሕዋተይ ስለዚ ኣምላኽ ኣጥቢቑ ዝዛረቦ ነገር እንተደሓልዩ ሕዋተይ ምርጫ ዝበሃል የለን ክልተ መገዲ እየን ዘለዋ ኣብ ኣምላኽ ክልተ መገዲ ኣለዋ ኣብዛ ምድሪ ክልተ መንግስቲ ኣለዎ መንግስቲ ኣምላኽን መንግስቲ ሰይጣን ኣለዎ ብርሃንን ጸልማትን ኣለዎ ኣብ ክልተ እንታይ ዝግበር የለን ኣብ ክልተ ዝነብር ሰብ የለን ኣብ መጽሓፍ ቅዱስ ሕጂ ነንብቦ ኣለና ብፍላይ እዚ ካብ ዘፍጥረት ኣብዛ ዘዳግም በፂሕና ኣለና ኣባ ታሪክ እንተዳሪኹሞሲ ኣምላኽ እቲ ዝጸልኦ ነገራት ክልተ ዝልቡ ኢልዎ ኣምላኽ ብጣዕሚ ዝፍንፍኖ ክልተ ዝልቡ ኣብ እግዚአብሔር ንደቂ እስራኤል ከውጾም ከሎ ካብ ግብፅሲ እቲም ኣሸገርቲ ሰባትሲ እቲም ተንብቦ ኣለኹም ሽኩላትና ኣዝዮም ኣሸገርቲ እዮም ነይሮም ክልተ ዝልቦም ነይሮም እንታይ ይብሉ ንሙሴስ ካብቲ መዓርን ፀባን ተወህዝ ምድሪ ኣውፂኻና ካበይ ካብቲ ግብፂ ሓቀዲ ምናልባት እዚኦም ሰባት እዚያቶም ብፍላይ ኣብ መንዮ ናዳትን ኣብራይ ዝበሃል ኣሎ ብፍላይ እቲኦም ውርያት ሰባት እንታይ ይገብርዎ ነይሮም ንሙሴ የሸገርዎ ነይሮም ካብቲ መዓርን ፀባን ተወህዝ ምድሪ ዘውፃኻናሲ ኣብዚ ከተጥፋዕና ካደሊኻ ኢሎሞ ሓቂ ድያ ሓቂ ኮነትን ምክንያቱ ምረት ደግ ህዝበይ ድማ ኣብ ሰማይ ይበፅሕ ይብል ኣዝዮም መሪርዎም ነይሩ ነገር ግና እዚኦም ሰባት እዚያቶም ኣብታ መጽሓፍ ተዳሪኹሞምሲ ነቲ ህዝቢ ብጣዕሚ እዮም ንድሕሪት እንዳኸዱ እንዳይገብርዎም ነይሮም ናብቲ ከኣትዎ ዝግብኦም ነገራት ከኣትዉ ከልኪሎሞም ሓደ ሰብ ሂዚ ከጠፊ እዩ ስለዚ እቲኦም ኣሸገርቲ ሰባት ምናልባት
ምናልባት ኣብ ሕዋቶም እንታይ ዝነበሩ እዮም ሓላቆ ዝነበሩ እዮም ወይ ስልጣን ዝነበሩ እዮም ምክንያቱ ብሃወኻ ገይሮም ብደቂ ዓዶም ገይሮም እንታይ ገብርዎም እዮም ይገዝዎም እዮም ስልጣን ተልይዎም ማዓርን ፀባን ክበልህ ይኽእል እቲ ህዝቢ ግን ብምሉ ኣብ ምንታይ ነይሩ ኣብ ስቃይን ኣብ ምረቲ ነይሩ ሽኡ ንሙሴ እንታይ ገብርዎ ነይሮም ንስኻስ ካብታ ፀባን ማዓርን ተወህዝ ምድሪ ኢኻ ኣውፂኻና ኣብዚ በረኻ ክተጥፍዓና ዶ ደሊኻ ይብልዎ ነይሮም ንግብፂ ናፍቁ ነይሮም ክልተ ዝልቦም ኣብቲ ይኸዱ ይደልዩ ናይ ኣምላኽ ተዓምራት ይርዩ ነገና ኣብቲ ይኸዱ ኣምላኽ ድማ ንኩሎም ድማ እንታይ ገይርዎም እትይዎም ክልተ ዝልቡ ኣምላኽ ይፍንፍኖ እዩ እንተዳ ኣምላኽ ንዓይ ንኣኻትኩም ኣውፂና ናብቲ ዘውፃና ንጠምት ኣምላኽ ከሳገረና እዩ ኣብቲ ከብፅሓኩም እዩ ዝበለና ቦታ ከብፅሓና እዩ ነገር ግና ክልተ ጎይቶት ኣይትግበሩ ስለዚ ኢልዎም ንክልተ ጎይቶት እንታይ ዝግበር ዝግዛእ ሰብ የለን ኢልዎ ነቲ ሓደ ይፈቱ ወይ ኸ ነቲ ሓደ ኣይፀልእ ገንዘብ እንዳፍቀርካ ንኣምላኽ እንታይ ትገብሮ ነኻ ኣይተፍቅሮ ሕጃና ክትርደለይ ዝደሊ ገንዘብ ሓዙ ቼክን ሴፍን ሓዙ ፅቡቅ ናብራ ነበሩ ንሱ ይኮንኩን ሕትሕቶይ ነገር ግና ካብ ኣምላኽ ኣብሊፅና ንገንዘብ እንተዳ ኣፍቂርናዮ ንሱ ናብ ምንታይ ከእትወና እዩ ናብ ጥፍዓት ከእትወና እዩ ስለዚ ጢሞቴዎስ ክዛረቦ ከሎ እቲ ፍቅሪ ገንዘብ ሱር ኩሉ ክፍዓት እዩ እሞ ገሊኦም እንታይ ገይሮም ንዑ እናተመዘብ ኣናዋፂ ኣሸጋሪ ሓቀይ ሓውን ሓው ድጭክነሉ ብምክንያት እንታይ ድዩ ገንዘብ እዩ ኣይኮነን ሰብ ዝኣክል ፍጡር ክነሱ ሰብ ዝኣክል ንዑ ብገንዘብ ክትቀትሎ ቀሊል እዩ ገንዘብ ሂቦም እንታይ ገብርዎ ሰብ ህይወት የጥፉ ሕዋተይ ኣምላኽ ጻድቅ ፈራዲ እዩ ኣነ ንስኻትኩም ልበይ ልብኹም ሓሳበይ ሓሳብኩም ጎይታ ዝገበርናዮ ዓይናይ እዩ ስለዚ እንታይ ይብላ ኣለኹ ገንዘብ ንዓይ ንኣኻትኩም ከሳልጠና ከገልግለና ዳ እምበር ከነገልግሎ እንተዳ ጀሚርና ኣኺለና እዩ ስለዚ ገንዘብ ከገልግለና እንተዳ ፈቲናዮ ፈቂድናሉ ገንዘብ ከገልግለና ንና ከነገልግሎ እንተዳ ጀሚርና እንታይ እዩ ናብ ጥፍዓት እዩ ዝና ዝኸይድ ካብ ኣምላኽ እንዳዘንበለ ካይድ ኸይድ ኣነ ኣብ ስራሕ ይርዮ እሞ ሓደ ግዜ ኩሉ ግዜ ዝብለኩም ብጣዕሚ ዝማጎት ነብሰይ ኣብ ስራኻሲ ናይቲ ሓውኻ ስራሕ ስኻ ክትምንጥሎ ትደለይ ዋይ ትምንጥሎ ይብልካነ ቃልሲ ምዃኑ ክነግረኩም ደልየ በቃ ኣነ ክወፍር ከለኹ ኣምላኽ ምስክረ እዩ ፍቅሪ ገንዘብ ደይኮነስ ንስራሕ ኢለይ ደወፅእ ክሕዛ ይኮንኩ ፀለያ ኣይኮንኩን ዝብለ ዘለኹ ክትርድኡለይ ዝደሊ ግን ናይቲ ሰብ ንክወስደሉ ተኻዕለንስ ቃለሰሉ እየ ዜናተይ ዓይናተይን እንዳበልኩ ወይ ዘእምና ሕጂ እንታይ ክብል ደልየ ኣብ ኩሉ መገድኹም ንኣምላኽ ኣቐድምዎ ፍቅሪ ኣምላኽ ይሓልኹም ንኣምላኽ እንተዳ ኣፍቂርናዮ ኩሉ ክልተ ኢየሱስ ክርስቶስ ነቲ ሓብታም ወዲ ምስ ዘረቦ እቲ ጎበዝ ብዙ ጥሪ ስለ ዝነበሮ ዘረቡ ምስ ሰምዐስ እንታይ ገበረ እናጓሃየ ኸደ ኢየሱስ ምስቲ ሓብታም ወዲ ምስቲ መንእሰይ ምስ ተዘራረበሲ ኢየሱስ እንታይ ኢልዎ እቲ መንእሰይ እንታይ ኢልዎ ኣቦኻና ኩሉ እቲ ስርዓታት እቲ ሕግታት እንታይ ገይረ ፈፂመ ኢልዎ ኢየሱስ ድማ ተሓጎሰሉ ይብለና እሞ ሓንቲ ተሪፋትካ ኢልዎ ዓይነይቲ እቴን ዘለወኻ ጎበዝ እቲ ጎበዝ ብዚ ጥሪ ስለ ዝነበረኻ ዘረቡ ምስ ሰምዐ ስዋዕ እቲ ዘለካ ኩሉ ጥሪትካ ሸጥካስ ደኻታት እሞ ሓቦም ንዓይ ግማታ ግበረኒ ሰዓበኒ ኢልዎ ዓቤት ፍቅሪ ገንዘብ ዘይምፃእ መፂኻኒ ኢልዎ ኣብቲ ዘይምፃእ ስለ ዝመፃኻኒ እቲ መንእሰይ ድማ ኣዝዩ ጎሃየ ይብለና ሽውዓ ኢየሱስ ክርስቶስ እንታይ ኢሉ ሓብታማ ካብ ዝኣቱ ኢሉ ገለ ኣብ ታሕቲ ጠቕሲዎ ኣሎ ኣይተኣትዋንኹም ፍቅሪ ገንዘብ ዘለዎ ንኣምላኽ የኽብርኒ
ንኣምላኽ ዘኽብር ሰብ የለን መን ፍቕሪ ገንዘብ ስለዚ ኣብ ሚክያስ ዝበሎ ነቢያት ድማ ብገንዘብ እንታይ ገብሩ ይንበዩ ትሪእዎ ኣለኹም ንሪእዎ ኣለና ኣነ ሓንሳ ኣምላኽ ምስክረይ ብጣዕሚ እየ ዘጉሂ ኣብ ታሕትስ ኦኬ ብዛዕባ ይኮ ኣብ ታሕቲ እንታይ ይብሉስ በዛ ኣካውንት እትውልና ገለ ብሉኻ ማለት ጸጋ ኣምላኽ ይተዋሂብካ ኣምላኽ ክትፍወስ ይብካ ኣሎ ኣምላኽ ጸጋ ብዝሄልካ ኣሎ ኣገልግለሉ ኣምላኽ ባዕሉ ንርእሱ ይሓለይ ሓደ ግዜ ሓደ መዓልቲ እግዚኣብሔር ንሙሴ እንታይ ኢልዎ ንታቦት ኣምላኽ ስራሓለይ ምስ በሎ እታ ታቦት ኣምላኽ ስራሓለይ ምስ በሎሲ ንኩሉ እቲ ህዝቢ እንታይ ኢልዎም ትወርቅኹምን ስልማትኩም ኣምፁለይ ምስ በሎም ንሰብ ጥበብ እትዮም ክሰርሕዎ ምስ መጡስ ኩሎም ድማ እንታይ ገበሩ ናብ ሙሴ ኣምፀዎ ይብሉና ምሽ ኣብኡ እንታይ ንርኢ እትዮም ሰብ ጥበብ እትዮም ጥበብ ዘለዎም ሰባት ድማ እንታይ ኢሎም ሙሴ እቲ ህዝቢ ሲ ካብቲ ዝግባኣና ላዕሊ ዓቕሚ የምፅእ ኣሎ እሞ እንታይ ግበሮ ደው ኣብለና ኢሎሞ ምክንያቱ ካብቲ ዝግባእ ላዕሊ የምፁ ነይሮም ሕጂ ደው ኣብለና ዝብል ኣሎ እዚያ ገዛ 1,000,000 ዝኸውን ወፃኢታት ገዛ ክሰርሕ እንተዳይለ ኣምላኽ ራእይ ሂብኩም ራእይ ሂብዎም 1,000,000 ተበፂሓስ 2,000,000 ተኸይዳስ እንታይ ይብል ይኣኽለና እምበለ ኖ ኣምላኽ ባሪኽና ኢለዎ እንታይ ገብሮ ወሶ ኣካውንቶም እንዳመልኡ ኣረ ይኣኽለኩም ዝደለይኹ ስራሕ እዚኣ ነይራ ካብዚያ ሰዓት ይኣኽለኒ ዝብል ኣሎ ዶ የለን ዝተዋሃበኩም ራእይ ይሓሉ እቲ ዝሃበኩም ራእይ ንሱ ክብሩ ክገልጽ ዳይ እምበር ደልዩ ናትኩም ኣካውንት ክመልእ ናተይ ኣካውንት ክመልእ ኣይኮነን ኣምላኽ ደለይቱ ስለዚ እዚኦም ሰባት እንታይ ኢሎም ይኣኽለና ሙሴ እቲ ህዝቢ ካብ ዝግባኣና ነገር የምፅእ ስለ ዘሎ ኣገተልና ኢሎሞ ሓደ ግዜ ትርኢ ከለኻ ኣምላኽ ጸጋ እንተዳ ሂብኩም ኣምላኽ ሓይሊ እንተዳ ባዕኹም ሰሪሑ እቲ ኣምላኽ ኣባኹም ዘቐመጦ ኣባይ ዘቐመጦ ብገንዘብ ኣይትለውጥዎ ብገንዘብ ዝመዓራረይ ነገር የለን ስለዚ ገንዘብ ስር ኩሉ ሓይጣት እሞ ኢልዎ ገሊኣቶም ንኡ እንዳተመጣጠሩስ እንታይ ገበሩ ጠፉ ኢልዎም ኣብ ዘዳግም 16:19 እንታይ ኢልዎ ፍርዲ ኣይተቐነን ኢልዎ ገጽ ርኢኻ ኣይትፍረድ መማለዲ ድማ ዓይኒ ጠይባ እንታይ ይገብር ዕውር ይገብሮ ገንዘብ ዘፍቅር ሰብ ዕውር እዩ ነገር ጻድቅ ከዓ ይቕንን እዩ እሞ መማለዲ እንታይ ይግበር መማለዲ እንታይ ጉቦ ይምሽ ጉቦ እንታይ ይግበር ዮሐንስ መጥምቕ ነቲዮም ሓቀይታይ ምስ መጹሲ እንታይ ክንገብር ትደሊ ምሰለስ ዮሐንስ እንታይ ኢልዎም ደመስኩም ኣይተዓመፁ ኢልዎም ምክንያቱ ብስልጣንኩም ጌርኩም እንታይ ትግበሩ እታ ገንዘብ ስለ ዘላ ደመስኩም ይኽለኩም ንማንምካ ኣይተዓመፁ ስለዚ ከዓ እቲ ትሪእዎ ዘለኹም ጉቦ ዝለመደ ዓይኑ ዕውር ኢልዎ ቃል ኣምላኽ እዩ ፍቅሪ ገንዘብ ስር ኩሉ ሓይጣት እዩ ልበይ ልብኩም ሓሳበይ ሓሳብኩም ኣምላኸይ ከገዝእ ጥራይ ክንፍቀደሉ ንስኻ ጥራይ ግዛ በልዎ እቲ ንቤትኩም ንቤተይ ዝጭነቕ ኣምላኽ ኣለኒ ምክንያቱ ካብ ገንዘብ ንላዕሊ ንሱ ስለዚ ከዓ ኣብ ካልኣይ ጢሞቴዎስ 4:10 ዴማስ ከዓ ነዚ ዓለም እዚኣ ዝፈትዋ እሞ እንታይ ገበረን ኢልዎ ሓደገኒ ተመልሰ ዴማስ እንታይ ገይሮ ንድሕሪት ተመልሰ ኣብዚ ለንቅነ ዝረኣኹሞ ሓውር ኢኹሞ ምሽ እቲ ዝተሸልምዎ
ነገራት عبيت شلماسي يريو نيرسي حاونا دي دريو قالي نجندد نيرو مس نبرتهم ابتغزهم مالتي هواتي ازانا يزا مدري شلمات نسخمايا سلازي خا مزغبكم ابت زلو انتي غبريلو አው አመት ወይሎ አብሮሜ ሽዱሽ 16 እንታይሎ ደመዛዙ ባሮት ክትኮኑ ርእስኹም ንትሕዎ ንሓይጣት እንተኾነ ንሞት ንምእዛዝ እንተኾነ ንጽድቂ ነቲ ትእዛዝዎ ባሮት ከም ዝኾንኩም አይትፈልጡ እንዲኹም ኢሎ ነቲ ንምእዛዙ ባሮት ክትኮኑ ርእስኹም ትሕዎ ነታ ልብኻ ትሕዎ ንኡንታይኻ ባሪያኻ ጎይቱኻ እሱ ጎይታ ኻይ ማለት እዩ ስለዚ አነ ንስኻትኩም ልብና ንመን ሂና ሂብናዮ ስለዚ ሮሜን ታይሎም ነቲ ትሕዎ ንዑ ባሮት ከም ዝኾንኩም ዶ አይትፈልጡ እንዲኹም ንመን ሂና ልብና ሂብናዮ ዘለና ንጎይታ ኢየሱስ ጎይታይ ንብለሉ ካብ ኮናስ ንጎይታ ድማ ስለዚ ኻ አምላኽ ንዓይ ንዓኻትኩም ፍቅሩ ብምንታይ ገሊጽዎ ፍቅሩ ብምንታይ ገሊጽዎ ብሞቱ ይገሊጽዎ ፍቅሩ ብምንታይ ገሊጽዎ ብሞቱ ገሊጽዎ ነና ድማ ፍቅርና ብምንታይ ነገልጸሉ ብምንታይ ነገልጸሉ ብምእዛዝና ነገልጸሉ ንሱ ብሞቱ ፍቅሩ ካብ ዝገለጸ አነ ንስኻትኩም ካ ብምእዛዝና ንአምላኽ ፍቅርና ነገልጸው ስለዚ ኻዩ ኣብ ዮሐንስ 14:11 እንታይ ኢሎም እቲ ትእዛዛተይ ዘለዎ ሞ ዘህልዎ ንሱ እንታይ ገብረኒ ዘፍቅረኒ አይናይ ትእዛዛተይ ዘለዎ ዘሕልዎኻ ንሱ እንታይ ዝገብረኒ ደፍቅረኒ አምላኽ ንዓይ ንዓኻትኩም ዘፍቅረና ምክንያት ሓደ ብሞቱ አፍቂርና አነ ንስኻትኩም ጋ ንአምላኽ ከም ነፍቅሮ ምልክትና ብምእዛዝና እዩ ንአምላኽ ንእዘዘሉ እንተዳ ጀሚናስ አምላኽ ብሓቂ ከም ነፍቅሮ ንሱ ይመስክረና مسكر كال سبع ليكم ني مسكر غربيت هاي ليكم ني مسكركم قال املاح يذليكم نا املاح يعززو دي يعززوني نا املاح كم تتعزازو يغبر دي يغبرني سلازي انتايلو نسو زفقرنا نتزفقرن دما يفقري انو نفقري رسي كان تاي غبرلو يغلصلو سلازي نخلته غويتو تغزا زخسف يلبا بخلته ما قدخن كيد عين خينا وين تحدخن فتخن كل علينا وي كانت حدخن صلح كان سلازي انتي كبل دليل لهم عاي تسرو عاي تحزي كونن لبي لبخوم نغنغنا فقر املاك حزو خلالو فقر املاح طراي كدرخنا خلالو ابصراحكم نتسرع دا تفكروا لكم برن نغنزب اي تفكروا ገንዘብ አማጺ ገንዘብ አዚ ጨካኒ ገንዘብ አዚ ሕሱም ገንዘብ ራርህ ይብሉ ጣም ጨካኒ ገንዘብ ድሪዮ ስለዘለናይ ማለት ስለዚህ ኩሉ ግዜ ክድቅሱ ክትስኸለኹም ኣብ ስራኹም አምላኺ ንኣኻ ይቀደም በሎ አምላኽ በዓሉ እንጀራ ከፍተና አምላኽ በዓሉ ስለዚህ እንታይ ኢሎም ኣብ ኣፍ ሰማይ ይራኣዩ ኢሎም ኣይሰራኣይ ኣዝዳ እቲ ዝምግበው አምላኽ እዩ ስለዚህ ንዓይ ንኣኻትኩም ዝምግበና አምላኽ እዩ ደገብ ከፍተልና እዩ ገንዘብና ብሩህ ይኸውን መሶብና ብሩህ ይኸውን ቤትና ብሩህ ይኸውን ስለዚህ ኸይልኹ አንጌኹም በመተሳኹም አምሲኹም በመድቃስኩም እንጀራ ጻዕረ በመብላኹም ሲ ንሱ እንታይ ኢልዎ ከንቲሎ አምላኽ ነቲዮም ዘፍቅርዎ ኸይልዎ ብትቅሶም ከሎ እንታይ ገብሮም ይምግቦም ይህቦም ነቲዮም ዘፍቅርዎ ነቲዮም ጎይቱ ዝገበርዎ ጎይታ ገንዘብ ከይኮና ጎይታ ጎይቶት ክንኮን ኣለና እቲ ሁሉ ዝኽእል ጎይታ እቲ ዘፍቀረኒ ኣነ ድማ ከእዘዞ ጥራይ ይብሉ እቲ ዘፍቀረኒ ኣነ ድማ ንኤ ዘፍቀር በሉ አምላኽ ድማ ብሓቂ ይብለኩም ኣለኹ
ብሩኻት ክገብረኩም ምክንያቱ ነቲኦም ዘፍቅሩኒ ዝብሎምሽ አንጊዮም በመተሳኦም ዘይኮነሲ እንጀራ ጻዕር በመብሎኦም ዘይኮነሲ እቶም ንአምላኽ ዘፍቅሩ ፍቅሪ አምላኽ ጥራይ ደረኩ በፍቅሪ ጥራይ ተደረኩ ልበይ ልብኩም ንአምላኽ ፍቅሪ ጥራይ ይሓለኩም እቲ ፍቅሪ አምላኽ ዘለዎ ሰብ ንሱ ሮርሒ ደንጋጺ እቲ ትስእብዎ እቲ ትሪእዎ እቲ ትኽተልዎ ዋላ እቲ ሙቪ ትሪእዎሲ ዋላ እቲ ስብከት ትሪእዎ ኣብ ዝኾነ ይኹን ፍቅሪ ገንዘብ እንተልይዎ እንተዘይሰዓብኩምዎ ጽቡቕ ይመስለን ከም ናትሄሪት እዩ ምክንያቱ ናብ ጥፍኣት ይከእትወኩም ስለዚ ነቢያት ይልዎ ብገንዘብ እንታይ ይገብሩ ክንበይልካ ክእል እዮም ነገር ግና ብምንታይም ዝንበይልካ بجنزة هذا جزء نجيركم يعني سيستري كستو خصلي ليلاتنا بعد ساعة أقدي ما جيست هاوس هيزا جنزة هيزا هتهيزا قال أوكي واي جنزة بوزتها ما جينا تم حواتي جسي أخلكم يا أخلنا تسقى أملاخ بجنزة انت يجبرني هاي زاني ስለዚህ አብ ሐዋርያት እንተዳሪኹም ወሲ እቲ ጠንቋላይ ድማ እንታይ ገይርዎም እቲ አባኹም ዘሎ መንፈስ ቅዱስ ንዓይ ክወሃበኒ ጸልይ ኢሎም ብምንታይ ክልውጦ ደልዩ ብገንዘብ ገንዘብ ዝለመደ ጠንቋላይ ስለ ዝኾነ ገንዘብ ዝለመደ ጠንቋላይ ይበዝ ኾይ ስለዚህ ጳውሎስን ሆነስ እንታይ ኢሎሞ نعم أخنو ما يكون أنت جنزب أم تيمو أنت عارف جنزب يوم نيرو نعم لا فرز اللوم يوم سلازي سر كله حياتي مو نخلته قويتوت كن جزاز سبيلن وين تحري تفتو نتحري تقلل سلازي يا مسالي أثر تحمل شيء تران شوعاتن تايلو تربها زحرف نبيتو يهو خايلو تربها زدلي أتتقم زدلي أتجنزب زدلي نبيتو نتاي قبرايلو يهوخا يناوصا يربشا بطعم يزربشا ممارجا زصلى غنا بهيوت ينبر إلو هواتي أملاح أمونيو تياتري وازلكم مدري انريا زلنا مدري كان زبزح زلو حاده كابت حاده طقم ገንዘብ ናብራና ክንከይድ ኣለና ጽቡቕ ናብራ ክንነብር ኣለና ነገር ግና እቲ ዘንብረኒ ገንዘበይ ደኮነ አምላኸ ዘንብረኒ በሎ እቲ ዘንብረኒ እቲ ጻዕረይ ደኮነ እቲ ዘፍቀርኩ አምላኸ ዘንብረኒ በሎ ተማልል ጻንኳ ሰበይቲ ኦክሲጅን ጌራት ትኸይ ነራ አይ አምላኸ ክንደይ ተኸፍላላ ነሳነቲ ኦክሲጅን ክንደይ ተኸፍላላ አነ ግና ብጣይ ያለው ኺለስ ንአምላኽዋ ኢኖ አምላኽ እሙኒ ማለት ስለዚህ እንታይ አምላኽ ዝባረኸና ነገራት ብዙሕ እዩ አቸሁም ዝጎደለና እኳ እንተ መሰለ ነህና ግና እንታይ ኮና ጎደላት አይኮና ሙሉአቲና ስለዚህ ሓደ ጥራይ ልበይ ልብኹም ንአምላኽ ነፍቅር ንአምላኽ ዘፍቅር አምላኽ ብድቅ ሰው እንታይ ገብሮም ግቦም ስለዚህ ነቲ ሓደ ይጸለ ነቲ ሓደ ኻ ነቲ ሓደ ይፈቱ ነቲ ሓደ ኻ እንታይ ይገብር ይጸለ ወይ ካ ነቲ ሓደ ተዓዚዙ ነቲ ሓደ ይነዕቆ ብሓቂ ነዓቆ ንአምላኽ እንተዳ አፍቂርናዮ ከም መጠን ንአምላኽ ዝቀረብናዮ ከም መጠን ንአምላኽ ዝፈለጥናዮ ነገራት እንዳጸላዕና ኢና ክንከይድ ነገራት እንዳፈንፈና ኢና ንኸይድ ምክንያቱ እቲ ከፈንፍነና ዝኽእል አይናዩ ፍቅር አምላኽ እዩ ፍቅር አምላኽ እዩ እንታይ ዝገብረና ዝኽእል ከፈንፍነና ዝኽእል ፍቅር አምላኽ እዩ እምበር ገንዘብ ሱር ኩሉ እንታይ እዩ ሓይጣት ገንዘብ ሓይል ኣለዎ ብጣዕሚ ሓይል ኣለዎ ሓያሊ ገንዘብ ሓያሊ
حيالي حدا جزي أنا قرب يبلاني جنزب ودي قتركمه بس حاسكاي مسرخب كايس فرق ساعات كم تهتبل كالي ودي قتخون نتهذا كراكي بلي يكون قون كيدا جن ميت راكي بسي تكن عبد تخبابي ريوتي لبنا ريو ولا غير كاس واي كان سب كرخي وخون انا سبت حمد فتشكو ان قلتبل هكذا كل سبيجو ما نعطي درخناي حنت نجر مسرخب كاس انا مچس ساخ راكي بلي كدكون حدبت واي ثانك يو جاد انت وانو انت درخوا ما حبكو غنا يرخبكو انت غبرولني ثانك يو جاد ما ناز خليلس اكن ثانك يو تبلسي انت تبل كمزا زبلكم مچس غبروا يكون كلاتكم انا مغبره كمزا تخبابي 360 دغري انت انا عبات حساسك بس مغنياتو حيالي برتئي سلازي كاب جنزب إذا حيال زخونة جنزب بعمله جيرنا أنت زي سيرنايو بفقر عمله جيرنا أنت زي سيرنايو كن سعره زخل سبيلا سلازي خايو أب قدام يوحنس حموشة 4 حموشة انتايلو أب قدام يوحنس حموشة كابرعاتك حموشة انتايلو نزع علم نتقرلو سعرتك نسا امنتنا يايلو إيا نعلم زسأر كمانيو اتني يسوس نسود أملاح مخانو زعمل انت زيكون من يلو نعلم نسأر الله سأرت ناسي عيناي نسأر له سأرت ناس يسوس ود أملاح مخانو زعمل نسو انت زيكون نسنا عالم دي سأرة سب يلا حواتي أملاح تسأقا خبزحنا منتان كل جزينا أملاح نفكره أملاح مفقار مش جنبرنا نجاراتنا كله كتعيو سلازي نخلته قويتو تجزع زخل سبيله سلازي قويتاي مانيناتكم ناتي قويتا انتاي اتو قويتاي نقولو انتايلو أنا قويتا انت خوينا دا ألو أبيلو كبرتاي لو مش كبرتاي دا أبيلو لو سلازي يسوس هاتبيقو استزاربو نجارات انت دهاليو نسب كلته نخلته قويتو تجزع زخل 4 نتبي توديا قال أملاح عيشرف عيلوت قال أملاح كم قال أملاحي سلازي بخلته مجدي عند حنكسنا كنكيد عين خينا سلازي تنفكرو أملاحنا نسو أمون مخانو فريتنا نأملاح كنفكر أسر أملاح كنكيد نفكر أملاح كندرخ أملاح دلنا شو أملاح دما نبيتنا انده قبروي نسو كمولي نبيتكم بسلام كمبرا زخل نبيتي بسلام كمبرا زخل فقرة أملاح ترايو سلازي لوايم عنجيكم بمتساهم يلوامش صعرنا حايلنا ندفع له حايلسي عب أملاح يكون عب أملاح يكون بصراحهم كابلوس عتكنوا بلوسهم كون كنسر كنحز صبون أبراخ النبر نسو حتى يبلين أنا نجار قنا لبي نبي تدفع لخي بلوا لبي نعملاخ دي زخير زلا لبي نجنزب تزلو چكانه سلادريده سلازي انتاي زبلا لكم ገንዘብ ዘፍቅር ሰብ ጨካን ሰብ እዩ ትሪ እንደኹም ነግዲ ሓደ ግዜ ትሪ ከለሓስ ኣነ ትንቋቆ ፕላስቲክ ገይሮም ክሰርሖ ከለዉ ገለ ምግብታት ዘይተደለየ ነገራት ክሰርሖ ከለዉ እንታይ እሱ ገንዘብ ሓቀሪ ብገንዘብ ዝኣክል እንታይ ገብሮ ህይወት ሰብ እንታይ ገብሮ ዘይተደለየ ኬሚካላት እንዳገብሮ እንታይ ገብሮ ፍቅሪ ገንዘብ እዩ ካሊ ይኮነ أنا جنزب يركب مبرنو ناتون تايخون ناتو تعنا بزي قدس لا لا تيز جنزب زفكر شكاني
كابتحاتي كساب لعلي رايو إذا مدري بملت عتنا ويص أزلا حيل جنزبي فقر جنزبي سلازي أملاح جنا نخلو انتاي كجبراي انتاي كجبراي موداتا كجبرالي نخلو انتاي على تسفى جبرو تسفى لنا أنا نسخاتكم تسفى لنا أتزخده أتزمت أتمليسو خمزمت نعمن نخلو دما موداتا جبرالي عبت موداتا جزيلو عب كم ببانسا عب تنبي صفينياس أدلا صفينياس تبلا أوكي صفينياس صفيانياس أوكي عب هذا أساس شمون تريوا هذا أساس شمون تنتاي بلو كاب أبتا معرف هذا انت داريهم بزعبا تي موداتا جزي دزاربو من تان كحصر هذا ليه تجزي أنت بزمن يسياس ديلو ده أساس شمون تنتاي بلا كتر هذا انت دام بيبكمو بزعبا مصعت تانا موداتا جزي دزاربو معالت فرد እግዚአብሔር ይሉ ዳህር አብ 10 ሸሞን ተንተዳሪኹማ ታይብል ነቶም ኣብቲ ሃገር ዝነብሩ ኩላቶም ብድንገት ጥራስ ከጥፎም እዩሞ በታ መዓልቲ ቁጣ እግዚአብሔር ብሩሮም ወይካ ወርቆም እንታይ ገብሮም ወርቆም ኣይከናገፎም እዩሞ ግናኸ ኩላት ሃገር በሃዊ ቅንዓት ክትወሓጥ እያ ብምእካብ ገንዘብ እንታይ ክገብሮን ይኽእልኒ ብምንም ተኣምር ከደህኖ ኣይክእል ህዋተይ ገንዘብ ብምእካብና ገንዘብ ብምሓዝና ንሱ ውሕስነት ኣይኮነ ናተይ ናታትኩም ውሕስነት ግና ኢየሱስን ጥራይ ይኹን ውሕስነተይ እንታይ ኢልዎም ስለዚ ገንዘብ ድማ እንታይ ክገብሮምኒ ኣብታ መወዳእታ ግዜ ዝብሎም ነቶም ኣብቲ ሃገር ዝነብሩ ኩላቶም ብድንገት ጥራት ከጥፎም እዩ በታ መዓልቲ ቁጣዓ መዓልቲ እንታይ ኣላታ ማለት እያ መዓልቲ ቁጣዓ ኣላ እግዚአብሔር ዝቁጣ ኣላ ሰዓት ኣላ ማለት እዩ መዓልቲ ቁጣዓ ኢሎ እግዚአብሔር ብሩሮም ወይ ወርቆም እንታይ ክገብሮምኒ ኣይከናግፎምኒ ግናኸ ኩላት ሃገር በሃዊ ቅንዓቱ ክትወሓጥ ኢልዎ ስለዚህ ታ መዓልቲ ቁጣ መዓልቲ ፀባን መከራን መዓልቲ ምእናውን ምብዳምን መዓልቲ ፀልማት ጣቃን መዓልቲ ደበናን ግብ ዝበለ ፀልማት እያ ኢልዎ ኣባን ተንቢብኩማ ኩላ ብዛዕባ ምፅዓት ይዛረቦ ዘሎ ህዋተይ እቲ ዝዓከበ ድሓረ እንታይ ክገብሮ ኣይክእልኒ ከናግፎ ኣይክእልኒ እቲ ከናግፈና ዝኽእል ጎይታን እቲ ጎይታ ዝገበርናዮ ንሱ ዘናግፈና ናተይ ጎይታ ኢየሱስ ኢልኩም ብኡ ክትእመኑ ዓሰር ጽድቁ ጥራይ ክንከይድ እቲ ዘፍቅረኒ እንተዳሓልዩስ ንሱ እንታይ ግበር ኢልዎ ትእዛዛተይ ይሓሉ ስለዚ እንታይ ይብላ ኣለኹ ኣምላኽ ንዓይ ንዓኻትኩም ፍቅሩ ዝገለጸሉ ሓደ ምክንያት ብሞቱ ገሊጽዎ ፍቅሩ ኣነ እናታትኩም ናይ ኣምላኽ ነፍቅረሉ ቀዳማይቲ ትእዛዝና ብምእዛዝና እዩ ንኣምላኽ ደእዘዞ ሰብ ኣምላኽ ከም ዘፍቅሮ ኣምላኽ ምስክሩ ይባዕሉ ስለዚ ተፍቅሩን እንተዳ ኮይንኩም እንታይ ግበር ኢልዎ ትእዛዛት ይሓልዎ ዓመፃ ክመፅእ ከሎስ እዚያ ግና ንዓይ ኣይምልከተንን ይበሉ ኣነ ግና ካብ ፍቅሪ ገንዘብ ፍቅርኻ ኣይሕሸኒ በሉ ንዓኻ ካብ ዝረኸብኩስ ካልእ ይሕክለኒ በልዎ بفقر أملاك كتوحاتو بفقر أملاك نملالس بفقر أملاك نكيد أملاك يدليناي سلازي اتنريو زلنا جزي اتزلنا يو زبن اتزلنا يو ساعات عزيو كفون يزلو سلازي ناب أملاك كنصقع ناب أملاك كندلي بويتا خنقبرو كم تتميتو زبالو قلياتو ميلوام نجنزبكم مع كل كفعتي ومقاليهم نعون نات تمتعطروا لهم نات تمتعطرنا خين كيد هواتي
اتزبن كنفلطو أملاك يدلينا عزيو قرباي سلازي عكبنا حراي نوصينا مالتي سلازي عكبو نجر جنا فقري فقرهم حسابكم دليتكم أملاح ترايخون الله عند عيكم سراهم جابيرو هي نأخذ سبيل له خبلوه بتصدق عند سراهم أملاخي نأخذ مساخا من بارح شن بلوه جابير دما نتي واحد زمسل تحسهم أملاك كبارو خي نتي زترفقا أكو أنت مسألة نسون تاي قبري نعلك بلوكمي سلازي كل جزء صعرنا ناوخن كيد أملاخ دليناي نخل التويتوت كنجزا زخل سب يلن نتحدث له ما كان نتحدث فتو وين نتحدث تعززوه وين نتحدث كان تاي قبره نعقو كبدي مالتي سلازي حيل جنزب عزي كبدي جنزب نعين أخاتكم كجلجلنا كسالتنا نجارات بقى كسالت الله ينبر كسالت الله خوني بلو حسابي هيسكم وده جنزب نعاهم نعاي انتي خون الله مسالتي نابرا ينبر نابرا خونا يكونهم جنزب انت دا قديمو عينهم كعوري نبي كم تخدو خايت فلتونهم سلازي خايلوهم سر كله حيت أتيلو بزخن حزاي دلي الله سلازي ناي سجا مبرات عيني أمو عينت أيتن تخونت بزلو سجا خان خوني له عواتريرو لزارة بقالات حلو بزلو سجا خبره خوني له عينخا حممتن تخونت جنا بزلو سجا خات علماتي خون أم بأرسيلو اتأباخا زلو برحان كات علماتس علماتون تايلو كندي عبيلو كندي عبيو تعبي تتعلمات انت دا عينخا تعلميتو كندي تفلتو ديهم أور صبريهم تفلتيهمش عينو زعور فيزيكالي ها كابتا عينو زعور فيزيكالي ات بجنزب زعور سي چكان فيزيكال عينو زعور عوي والان يسوس تايلوم انتم فريساويان تايلوم انتم اوراتي لومش عينهم اورا سلازنبردي هيكونن بجنزب اوري زغبرك جنزب اوري زغبرك بطعم هيترينخا رهرهيه بالكان ጨካን ኢኻ ትኸውን ከምዛ ዝበልኩኹም ጨካን ኢኻ ትኸውን ስለዚህ ኣነ ጃጅ ከገብሮ ኣይኮንኩን ኣምላኽ ዝፈርድ መኒ ዓይና ኣይኮንኩን ነገር ግና እቲ ትኽተልዎ እቲ ትሰምዕዎ ነገራት እቲ ሰብእቲ ፍቅሪ ገንዘብ ኣለዎ ዶ የብሉን ምዘንዎ ፍለጥዎ ተረድእዎ ሽኡ ፍቅሪ ገንዘብ እንተዳሓልይዎ መወዳቱ እንታይ ይገብረኩም እንታይ ገብረኩም ከትወቅ نبيت أملاك هاي تأي بجنزبكم أيكونكم إله نبيت أملاك نعي بجنزبنا بقلبتنا بعقمنا نعي أملاك فقادي جنزب جنا مجلجل بر مجلجل يخون يقولون سلازي بزنا جر كندريا يدلي زابيري باركم نخلت تقويتوا تخجزاز خلسب يلا تودي سلازي عينا قويتا جرنايا قويتانا اتزجبرنايا نسون تاي جبرناي باروتو كم تخونكم دو عيد فلتون دخون دو سلازي سب بارات قويتو زخون زلو سلازي قويتا زبلناي نجرات ملاخينايو عزازينايو نايجزار سخان تاي بالكان سلطان يبالكان قويتا خان تدايلكايو يسوس قويتا انت دايلس انتي بلالهو مالتي انا ناي غزار سي سلطان يبلين انا ناي غزار سي فقاد يبلين انا ناي غزار سي دليت يبلين انا ناي غزار سي تمنيت يبلين انا ناتكاي خاتم زلفو نغويتا انت دا غيرنايو نغنزبكا بانصارو كمون تغيرنايو كميو
أنا ناي جزار سيئلون تبلا لخا مالتيو سلازي أملاخ نزل سلاز رعاية انتايلو نخل التقويتوس زجزاء سبيلاني لو سلازي أبتا بس حق قدس انت داريخ مامسي اتين بمولهم زتقفوه كلتهم لبوهم زلنا نبرايو نتي خدوه كجزء وداليو نقبسي أملاخ زريهم يريهم مالو أبتي يبلو انتاي قبرهم شو دهر دقيم نساتهم انتاي قبرواني أكريواني بمولهم دمان انتاي قبرهم هدفو بمولهم تفيهم قال حدش ولدو نعمله تراي زتمت ولدو نعمله زري تراي ولدو نسيو وريسو هواتي نعمله تراي نتأمت كيت أفعنا نعمله تراي نتأمت عمله كساقرناي اتكمت زخلو كمت منتان نو غويتا خوينا خنصنه ناتو بارو تراي خوينا خنصنه عمله يدليناي سلازي تريو زلخم نوصين قلولاون زلو ጠንቅናይት ሁሉ ካብቲ ሓደ እንታይ እዩ ገንዘብን ጥራይ ስለዚ በዚያ ክውዳ ይደሊ አምላኽ ንዓይና አኻትኩም ይርዳዕ አምላኽ ንዓይና አኻትኩም ይርዳዕ ብፍቅሪ አምላኽ ጥራይ እንታይ ንግበር ንገዛ ንአምላኽ ንገዛ እዩ አምላኽ ይሐሊ አምላኽ እንታይ ይገብር ንሱ ይሐሊ አምላኽና ይሐሊ ስለዚህ በዚህ ጎይታ ኮይና ክንብርካ በዚህ ጎይታ ሁሉ ጊዜ ንስኻ ግዛ እንበልዎ ልበይ ሓደ ነገር ከገዛ አይደለን ይበልዎ አምላኽ ባር ንሽተ ክንጽሊና ንውዲና اسكن ايش نرايه لبي لبخم نرايه አምላኽ ክፍውሰና አምላኽ ክፍውሰኒ አምላኽ ክፍውሰና እቲ ዘግዛዛናዮ ንሱ በይኑ ከገዝእ በይኑ ክመልኽ እውራት ኮይና ከይንመላለስ ስለዚ ቃል አምላኽ ሓደ ነገር ይብሎ ሕዋተይ ንክልተ ጎይቶት ዝግዛ ሰብ የለን ኢልዎ ንክልቲዮ ክንግዛ ይኽእልና ወይ ነት ሓደ ይጸልእ ወይ ከዓ ነት ሓደ ከዓ ይፈቱ ካብ ነውፅእ ክንወፅእ ካብ እውረት ክንወፅእ ስለዚ እቲ ረብሃ ዝሓርፍ ንስ ቤቱ ይሕውኻ ኢልዎ መማለጃ ዝጸልእ ግና ብሂወት ይነብር ኢልዎ بهوت منتان كنبر حقوسنا منتان ملوء خون سلامنا منتان بزح خون سدرا بيتات والكسبات يقروه حزبي انت عبي يخيد تنقنايت كل نغرات كابت حدا ገንዘብ ንክንዲ ስድራ ቤታት ዘናውጽ ሓይሊ ገንዘብ ብርቱ እዩ أنا جنا حبيتي نسخة جزء بلو نعي جنا نسخة جزء نبلو جنزب كجزء عني أي فكرني بلو تجنزب نعي كجلجلن نمبر أنا كجلجلو فقد أملاك هيكون بلو فقد أملاك جنزب نعهم كجلجل نعتكم بارع خون نعهم كأزز نمبر فقد أملاك أنا نسخاتكم نجنزب كنا أزاز أيكونا اسكي كم ولو اسكي قاعد أتولو لبي عملاخي لبي تفلت يخابلو أنا خلنا أخام أزاز هشان سلازي محلي لاتو فتوي لاتو خاب كله وين يبلز لاتو نسو خاب كله يبلز نسو خاب كله يبلز كاب ورقي كاب جمزب كاب برور يبلز نسو سماين مدرناتيو حنتنو أنت رخفكم حنتنا أخا خاب زحاسكوس كل يترفني له
ስለዚህ ጳውሎስ ንጢሞቴዎስ ክዛረበ ከለዮ ንርእስኻ ግና አምልኾ አለማምዳ ኢሎ አምልኾ ድማ ነዛ ኣብዚ ዘላ ነታ ትመጽእ ጠቅም እዩ ስለዚ ጢሞቴዎስ ወደይ ህይወትካ እንታይ ግበራ አምልኾ አለማምዳ አምልኾ ድማ የአኽለነ ምባል ኢሎ እስኪ የአኽለነ ምባል ንፍለጥ እግዚአብሔር ሆይ በልዎ እስኪ እዚ ዝኸፈትካለይ ደገ እዙን ካባኸ እዩ ስለዚ ጢሞቴዎስ ጳውሎስ አጠንቂቆ ክዛረቦ ከሎ ሓደ ነገር ኢልዎ ወደየ ጢሞቴዎስ ደቀ ብለና ኣሎ አምላኽ ህይወትኩም አምልኾ አለማምድዎ አምልኾ ድማ ነዛ ኣብዚያ ምድርን ነታ ትመጽእ ንጠቅም እዩ ኩሉ ግዜ ኣብ ቤትና ኣብ ስራሕና አምልኾ አለማምድዎ ነገራት እግዚአብሔር እንተዘይባሪኽዎ ብሩኽ ኣይከውን ኣሕዋት ስለዚ ኻ ወይኔ እክቡ ግን ኣይሰትዩን ኢልዎ ይበልዑ ግን ኣይጸግቡን እዮም ካ ኢልዎ አምላኽ እንተዳ ክንይህዎ ካብኡ ደኸፍአ ነገር የለን ደኣከብካዮ ድሰራሕኻዮ ደኢከብ እንተዳ ኮይኑ ኣሕዋተይ ነገር ግና ቤትና ብሓጎስ ምንታን ክምላእ ስጋና ምንታን ክጠጥ መዓልታትና ምንታን ክጽብቕ መጻኢታትና ምንታን ክጽብቕ ዘላለማውነትና ምንታን ክጽብቕ ንኣምላኽን ጥራይ ጎይታ ነግበሮ ኣነ ዝተፈጠርኩ ንዓኻ ምግልጋል የብልዎ ኣነ ዝተፈጠርኩ ንዓይ ብስመይ ዝጸዋዕኻኒ ንዓኻ ምግልጋል የበልዎ ዕዳ የብልኩምን ዕዳ የብለይን ንኣምላኽ ምግልጋል ጥራይ ዕዳይ ንዓኻ ምእዛዝ ጥራይ ዕዳ ይበልዎ ኣነ ባርያካ ማንም ክኾን ኣይደለኒ ጎይታ ናትካ ባርያ ክኾን ጥራይ ይበልዎ ከምቲ ኩሉ ግዜ ኣብ ቤትና ኣብ ቃላትና ንዛረቦ ኢየሱስ ጎይታ ንብሎ ጎይታነቱ ዓበይ ኣሎ ዳ ይብል አቦ ከምቲ ጎይታ ዝበልኩኻ ኣነ ድማ ባርያኻ ክኸውን ወሲነ የበልዎ ልበይ ኣሙረይ በዓኻ ቤተይ በዓኻ ናብራይ በዓኻ ክኸውን በልዎ ብሓቂ እግዚአብሔር ንመሶብና ክባርኾ እዩ ብሓቂ እግዚአብሔር ንኩሉ ነገራት ክባርኾ እዩ ካብዚ ትናወፅ ምድሪ ድማ ክንወፂና እቲ ዝመጽእ ንሱ ክመጽእ እዩ ነቶም ባሮቱ ዝኾኑ ነቶም ዝተቐበልዎ ነቶም ዘግዝእዎ ነቶም ትሕት ኢሎም ንኣምላኽ ዝተገዝኡ ንኦም ድማ ንሱ ዘላለማዊ ስለዚ እንታይ ኢልዎም ኣይትጨነቁ ኢልዎም ናብ ኣቦኹም ናብ ኣቦይ ይኸይድ ኣለኹ ኣብ ቤት ኣቦይ ብዙሕ ማሕደር ኣለ ኢልዎ እዚ እንተዘይከውን ነይሩ ኣይበልኩኹም ኢልዎም ኣሕዋተይ ካብዚ ምድሪ ንላዕሊ ኣምላኽ ጽቡቕ ነገር ኣዳልዩልና ኣሎ ዘላለማዊ እዩ ኣምላኽ ዘዳልወና ስለዚ ቤት ከዳልወልኩም ኢልና ዘላለማዊ ዝኾነ ቤት ስለዚ ኣብቲ መወዳእታ ወርቆምን ብሩሮምን እንታይ ክገብሮምኒ ኣይከድሕኖምን ኢሉ ትፈልጡ ኢኹም ትርእዩ ኢኹም ክንደይ ሓብታማት ነቲ ሓብቶም እንታይ ገይሮም እዮም ከዲፎም እዮም ከይዶም ስለዚ ኻ ቃል ኣምላኽ ሰብ ናብዚ ምድሪ ክመጽእ ሓንቲ ነገር ከይሓዘይ ድመጽእ ክኸይድ ከሎ ድማ ሓንቲ ነገር ከይሓዘይ ዝኸይድ ሒዝናዮ ንኸይድ ዋላ ሓደ ነገር የለን እቲ ዝዓከብናዮ ኣብዚ ገዲፍና ኢና ክንከይድ ስለዚ ህይወትና ምንታን ክጥዒ
أنا جنا بفقرخا فتوي كم زبالتو محلي فتوي كاب حشحات نسخات بلص إلاتو كاب برور ورق نسو يبلص كاب ورق كاب حبت نسو يبلص حواتي أملاخي نسخات بلص ولو أملاخي نسو يبلص كاب كله نسو يبلص سلازي قال أملاخ أتريرو دزاربو نغرات انت دحليو حواتي نخلت غويتوت زغزا سبيله وينت حدا كنغزا أملاخ تزدليو مرچانايو مرچاي مرچاخومن نعها طراي كغزا حواتي نغراتنا زغودله كانت مساله أملاخ انتلينا كل قليل مسومنا زغودله كانت مساله أملاخي انت يزين عخا قليل يبلو سراحكو انت زي بلي نعخا خابز حاسكو اهول يبلو نا أملاح طرينا حزو سلازي خايو أسا شوعات عمد بغنزبا انت هيتقبر أب كله فلاتات كدت يبل غنزبا دما كدهنا يكالن كفوسا يكالن حدا ነገር ተረድያ ነትምንጭ ሁሉ ዝኾነ እግዚአብሔር ነትምንጭ ሁሉ ዝኾነ ኢየሱስ ሰፈር ክዳን እኮ አንተ ተከሁ ንሱ ካብዘለን ኩሉ ክፉሰን ይላት حواتي ሓንት ንሱ ነሐስ ነገራትና ክፍወስዩ ነገራትና ጸጥ ክብልዩ ስለዚ ንኽንደይ ገንዘባ መስወደት ይልዎ ገንዘባ ይድሕነካኒ ሓብትን ክብረትን አይድሕኒ فوسي جنا نسخابلو أنا كفوز زخيل بعخاي بلو أنا كتعي زخيل بعخاي بلو يسوس كملاسيو يسوس كملاسيو نتيوم باروتو نتيوم ولودو دما نسو كأكبيو زيا تناوز زلا مدري كابت حدا سر كله زخونا الجنزبيو كابز زناوز زلا مدري وزينا أملاخي هوتي سلازي خاياسو يلو لومي فلت يلوم نموسي دشاقرو ولدو ينيرو ياسون دقيمو لوم معالتي نمن كم تقلقلو فلت يلوم نمن تقزو فلت يلوم مخنياتو عاب كلتا نقر زبحال يلان يلوم لوم معالتو وسانهم وسنو يلوم مخنياتو عساكي همامين كلتا لبوم እግዚአብሔር ጸላሁ ይልዎ እግዚአብሔር ሙሴውን ሓደ ነገር ይልዎ ንሙሴ ትእዛዝ ይብዎ ሙሴ ይልዎ ኣብ ግራትካ ክልተ ዓይነት ዘር እንታይ ትግበር ኣይትዝራ ክልተ ዓይነት ዘሪ ኣምላኽ ይፍንፍኖ እዩ ክልተ ዝልቡ ኣምላኽ ይፍንፍኖ እዩ ስለዚ ኢያሱ ሓደ ነገር ይልዎ ሎም መዓልቲ ንመን ከም ተገልግሉ ፍለጡ نعمله ديلو إلياسون دقيمولهم كسام عاسيهم أبكتيو تحنكسيلهم بعلن تخينو عملاكم نسيخون عملاكم يلوهم بمحنكاز زعاتو نجار يلن شاكينا خم فلي شاكينا خم تصقعو عملاخي دلينايو سلازي إياسو زدقمو إلياسون دقيمو حواتي يلوهم كسام عاسيهم حنكاس كاستبلو يلوهم كسام عاسيهم نعملاك تحزوات دليو بتخات خديلوهم حجنا حديو فلت إلوهم إياسون إلوهم كسام عاسيهم إلوهم لما عالتقن وسانهم وسن إلوهم أنا بيتين جنا أنا هملاخنا أنا قلقل إلوهم أنا بيتين جنا أنا إجزابيرنا أنا قلقل إلوهم أنا بيتين جنا أنا أخينا أنا قزاي إلوهم حواتي أنا نسخاتكم نعملح مجزاي زواج أنا أتنا عملح زجزة أتنا عملح دصعبة حفيرو أي فلتني دهري تريفو أي فلتني
ተስፋ እኳ እንተ ዘይብልና ተመሰለ ነገር ግና ተስፋ አለና ምክንያቱ ተስፋ ዝኾነ አምላክ ስለ ዘለና ሕዋተይ ካብዚ ውፁ ካብዚ ንውፃእ ሃንካስ ልቢ ክልተ ዝልቡ አምላክ ይፍንፍኖ እዩ እቲ ትእዛዝ ንሙሴ ዝሃቦ ሕጂ እውን ንሱ እዩ ሙሴ ኢልዎ ኣብ ግራትኩም ክልተ ዛ ዓይነት ዘርኢ ኣይትዝራእ ኢልዎ ክልተ ዘርኢ ኣይትዝርኡ በዚ ንኣምላኽ እንዳደለኹም በዚ ካልእ ኣይተድለዩ ካብቶም መለበምና ዝኾነ ክንልበም እቲዮም ንግብፅ እንዳናፈቁ ንድሕሪት እንዳጠመቱ ደሸገርዎ ሰባት ኣይንኹን ኣምላኸይ ብሰመይ ፀዊዕኻኒ ኢኻ ናብቲ ንስኻ ዝጠመትካዮ ክጥምት ናብቲ ንስኻ ዘዳለኻለይ ጥራይ ክርኢ ኣነን ቤተይን ግና ንዓኻ ምግልጋል ይሕሸኒ ይበልዎ ስለዚ ኢያሱ ኢልዎ ኣነን ቤተይን ግና ንኣምላኽ ኢና ነገልግል ኢልዎ ስለዚ ተፈለዩ ኢልዎም በዛ ሰዓት ድማ ኣብቲ ግዜ ተኻ ልዕሊ 3,000 ሰባት ወደቑ ይብለና እቲዮም ክልተ ዝልቦም ወይ ምስቲ ኣይከዱ ወይ ምስቲ ኣይከዱ ንሳቶም ድማ ኣብኡ ጠፉ ይብለና ካብ ጥፍኣት ወለዶ ኣምላኽ የድህነና ኣምላኽ ከድህነና ይደልያና ንዓይኒ ቤተይ ንዓይኒ ኣኻትኩም ሕዋተይ ንኣምላኽ ጥራይ ነገልግል ልበይ ልብኹም ኣምላኽ ጥራይ ይኹን ኣይክትሓፍሩን ኢኹም ኣብ ቅድሚ ኣምላኽ ፅባ ኣብ ዙፋን ኣምላኽ ኣብ ቅድሚ ኣምላኽ ዶ ምስ በልና እግዚኣብሔር ኣይሕፍረናን እዩ ሓደ መዓልቲ ሓደ ግዜ ሓደ እዋን ሓደ መዓልቲ ኣብ ቅድሚ ዙፋን ኣምላኽ ደው ክንብል ኢና ደው ንብለሉ ሰዓት ኣሎ ስለዚ እታ መዓልቲ ቁጣዓ ይብሎ ካብቲ መዓልቲ ቁጣዓ ምንታን ክንወፅእ ሓራ ምንታን ክንወፅእ ነብስኹም ከተድህኑ ነብሰይ ከድህን በይተይ ከድህን ኣምላኸይ ልበይ ንስኻ ግዛእ በልዎ ሕዋተይ ልብኹም ኩሉ ግዜ ነገርዋ ልበይ ንኣምላኸይ ስኻ ግዛእ ንበልዎ ኢየሱስ ስለዚህ በመዓልቲ ቁጣዓ ሃብቲ ኣይክጠቅምን ኢልዎ መዓልቲ ቁጣዓ ኣላ እግዚኣብሔር ዝቁጣዓላ ሰዓት ኣላ ሃብቲ ድማ ኣይጠቅምን እዩ ጽድቂ ግና ካብ ሞት የናግፍ ኢልዎ ሕዋተይ ጽድቂ ዘናግፈ ጽድቂ ዘናግፈን ናብቲ ከውሒ ዝኾነ ናብቲ ዝሞተለይ ኢየሱስ ክጥምት ንሱ ፍቅሩ ብሞቱ ካብ ገለጸ ኣነ ድማ ፍቅረይ ብምእዛዝ ክገልጽ ይበሉ ኣነ ግና ብምእዛዝ ብቃልካ ብምእዛዝ ፍቅረይ ክገልጽ ይበሉ ሕዋተይ ካብ ቁጣዓ ክንወፅእ ኣምላኽ ይደልየና እግዚአብሔር አቦ ይባርከካ ኣለኹ ብነገር ኩሉ ስምካ ይኽበር አቦ ንዓኻ ጥራይ ክንግዛ ንስኻ ጥራይ ጎይታ ክንገብረካ ንስኻ ርዳእኒ አቦ ንዓይኒ ሕዋተይ ክትረድእ ነዚ ዘበን ክንፈልጥ ኣብ ኩሉ መገድና ድማ ንዓኻ ክነቐድም ንስኻ ክድግፈና ይጽልይ ከምቲ ኢያሱ ዝበሎ ኣነን ቤተይን ግና ንዓኻ ኢና ነገዛእ ከም ዝበለ ኣነን ሕዋተይን ድማ ንዓኻ ኢና ነገልግል እሞ አቦ ኣብ ኩሉ ዘበን ህይወትና ንዓኻ ኣገልግልና ክንወፅእ ንዓኻ ኣገልግልና ክንሓልፍ ክትረዳእና ይጽልይ ኣለኹ ኣብ ፀጽባቅ ቃልካ ግለጸልና ኣብ ፀጽባቅ ዘክረና እግዚአብሔር ሆይ ልበይ ልብ ሕዋተይ ንስኻ ክተጽንዖ
صوري لبن صنع منفس كتابنا يصلي على نأخذ طمت راي خوني يصلي أبو نززة بنزي كنوصعلو نخيل مسحات أبيقنا ينامو أبو مطبق يخون لنا ملقاب يخون لنا كمت ديماس ندهري استملسة ديكونا أبو نابت تصوعا خنطمت نابت جمارن دمدام زخونا أمنتنا يسوس كنتمت دقفنا بشي مش آمين